ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 21 ነሓሰ 2017 ዝተዳለወ ዜናታት ምስጋር ፃወቲ ሒዘ ቀሪበ ኣለኹ። ሰናይ ምክትታል። ፊሊፕ ኮቲኖ ኣብዚ ክረምቲ እዚ ናብ ባርሴሎና ክፍርመሉ ዘሎ ተኽእሎ ከም ዘብቅዐ ተፈሊጡ ክትብል ንሙንዶ ዲፖርቲቮ ብምጥቃስ ጎል.ኮም ሓቢራ። ሰለስተ ግዜ ነቲ ተጻዋታይ ንምዕዳግ ቢድ ጌራ ዝተነጽጋ ባርሳ ንሊቨርፑል ክሳብ ሰንበት ሰዓት 7 ምሸት ነቲ ዝቐረብዎ ገንዘብ እንተዘይተቐቢሎሞ ጠቕሊሎም ነቲ ተጻዋታይ ምሕታት ከቋርጹ ምዃኖም ኣጠንቂቖሞም ከም ዝነበሩ ዝፍለጥ ኮይኑ፣ ሕጂ እቲ ናይ ግዜ ገደብ ስለ ዝሓለፈ ገንዘቦም ክስሕብዎ እዮም ክብል ወኪል ስካይ ስፖርት ኣብ ስጳኛ ጊላን በላገ ኣብ ትዊተሩ ሓቢሩ። ሊቨርፑል ክሳብ ሕጂ ኣብ ተኸላኸላይ ሳውዝሃምፕተን ዝኾነ ሆላንዳዊ ቫንዳይክ ከም ዝግደሱ ሊቨርፑል ኢኮ ጸብጺባ። ነቲ 60 ሚልዮን ፓውንድ ዝትመን ተጻዋታይ ንምግዛእ ኣብ ዝፈተነሉ ሕጋውነት ኣይተኸተልኩም ተባሂሎም ብሳውዝሃምፕተን ዝተኸሰሱ ሊቨርፑል ወግዓዊ መግለጺ ብምውጻእ ካብ ምፍራም እቲ ተጻዋታይ ኢዶም ከም ዝሰሓቡ እኳ እንተገለጹ፣ ሳውዝሃምፕተን ክዛረቡ ድልዋት እንተኾይኖም ግና ነቲ ተጻዋታይ ከፈርሙ ድልየቶም ምዃኑ ይግለጽ። ኣይንሸይጥን ብምባል ኣቕቢጾም ዝርከቡ ሳውዝሃምፕተን ከኣ ሓድሽ ተኸላኸላይ ካብ ላዝዮ ዌስሊ ሆዲት ከፈርሙ ቀሪቦም ምህላዎም ነቲ ድሮ ብጽሑፍ ናይ ምውጻእ ድልየቱ ዘፍለጠ ቫንዳይክ ክሸጥዎ ድልየት ስለ ዘለዎም እዩ ዝብል ተስፋ ገይሮም ሊቨርፑል ይጽበዩ ይርከቡ። ማንቸስተር ዩናይትድ ንወዲ 17 ዓመት ተጻዋታይ ፉልሃም ሪያን ሰሲገን ከተፈርም ድልየታ ከም ዘመዝገበት ስካይ ስፖርት ጸብጺባ። እዚ ዓቢ ተስፋ ዘለዎ ተጻዋታይ ኣብ ቀረባ ግዜ ናይ ፕሮፌሽናል ውዕሉ ንመጀመርታ ግዜ ምስ ፉልሃም ዝፈረመ ኮይኑ ካብ ቀንዲ ታርጌት ቶተንሃም ምዃኑ ይፍለጥ። ጆሴ ሞሪኖ ኣብ ምፍራሙ እንተተዓዊቱ ከኣ ናብታ ጋንታ ብልቓሕ ንዓደ ዓመት ክጻወት ክገድፎ ምዃኑ ይሕበር። ቫለንሲያ ንመንእሰይ ኣከፋፋላይ ማንቸስተር ዩናይትድ ኣንድሬ ፔሬራ ንሓደ ዓመት ብልቓሕ ከተፈርሞ ከም ዝተቓረበት ኣብ ቫለንሲያ ዝመደበራ ካንዳ ሴር ቫለንሲያ ጸብጺባ። ዝሓለፈ ዓመት ብልቓሕ ኣብ ግራናዳ ዘሕለፎ ፔሬራ ሕጂ እውን ብተወሳኺ ምስ ቀንዲ ወረድቲ ኮይኑ ተመክሮ ከጥሪ ናብ ስጳኛ ዝምለስ እዩ ዝመስል። ኣከፋፋሊ ፈረንሳዊት ክለብ ኒሴ ጄን ማይክል ሴሪ ናይ 4 ዓመት ኮንትራት ምስ ባርሴሎና ክፍርም ከም ዝተሰማምዐ ለኢኩብ ጸብጺባ። ብመሰረት እታ ፈረንሳዊት ሕታም ብፈተነ ፊሊፕ ኮቲኖን ሙሳ ደምበለን ተስፋ ዝቆረጸት ባርሴሎና ኣንፈታ ናብዚ 40 ሚልዮን ዩሮ ዝግመት ኣከፋፋሊ ብምቕናዕ ንሎሚ ሶኒ ዝርርብ ከም ዝጀመረት ይጽብጸብ። ኣርሰናል ንኣሌክስ ኦክስለ ቻምበርሊን ሓድሽ ናይ 4 ዓመት ኮንትራት ብ125,000 ፓውንድ ንሰሙን ከተመሓሸሉ ከም ዝተቓረበት ዘ ደይሊ ስታር ጸብጺባ። ኣሰልጣኒ ቸልሲ ኣንቶኒዮ ኮንተ ብ40 ሚልዮን ፓውንድ ክፈርሞ ተስፋ ገይሩ ይጽዕር ምንባሩ ዝፍለጥ ኮይኑ፣ ኣርሰናል እዚ ሓድሽ ምምሕያሽ ገንዘብ ኣብ ኣርሰናል ክቐጽሎ ተስፋ ገይሮም ይርከቡ። ካይለን ማፔ ምስ ጋንቱ ሞናኮ ልምምድ ከይገብር ከም ዝተኣገደ ተገሊጹ። ኣብ ልምምድ ዝገብረሉ ዝነበረ ግዜ ምስ ወዲ ጋንቱ ኣንድሬ ራጊ ዝተባእሰ ማፔ ካብቲ ናይ ልምምድ ሜዳ ብቐጥታ ክእለ ዝተሓበሮ ኮይኑ፣ ኣብዚ ቀዳመ ሰንበት ንሜትዝ ኣብ ዝሰዓረት ጋንታ ሞናኮ እውን ክረአ ኣይከኣለን። ናብ ፒኤስጂ ክሰጋገር ተቓሪቡ ዝርከብ ማፔ ልክዕ ከም ኔይማር ዝገበሮ ምስግጋሩ ብሓይሊ ንምቅልጣፍ ክሕግዞ ዝተጠቕመሉ ሜላ ክኸውን ከም ዝኽእል ብማዕከናት ዜና ስፖርት ይጽብጸብ። ዘላታን ኢብራሂሞቪች ኣብዚ ሰሙን እዚ ምስ ማንቸስተር ዩናይትድ ክፍርም ከም ዝኽእል ኢኤስፒኤን ጸብጺባ። ጆሴ ሞሪኖ ነቲ ሽወደናዊ ኣጥቃዓይ ዳግም ንምፍራም ተስፋ ገይሩ ከም ዘሎ ዝፍለጥ ኮይኑ፣ ኢብራሂሞቪች ንባዕሉ ካብ ትጽቢት ንላዕሊ ቅልጡፍ ምምሕያሽ የርኢ ከም ዘሎ ይፍለጥ። ቸልሲ ንተኸላኸላይ ቶተንሃም ቶቢ ኣልደርዌር ከተፈርም ከም ዝሓተተት ዘ ሳንደይ ታይምስ ጸብጺባ። እቲ በልጅማዊ ተኸላኻላይ ሓደ ካብቶም ኣብ ቶተንሃም ብዝኽፈሎም ደሞዝ ዕጉባት ዘይኮኑ ተጻወትቲ ኮይኑ፣ ኮንትራቱ ኣብ ምምሕያሽ እውን ክሳብ ሕጂ ከም ዘይተሰማምዐ ይፍለጥ። ቸልሲ ከኣ ናብኦም ክሰጋገር ተተሰማሚዑ፣ ነቲ ኣብዚ ግዜ እዚ ዝኽፈሎ ዘሎ 49,000 ፓውንድ ንሰሙን ብዕጽፊ ክውስኹሉ ምዃኖም መብጽዓ ኣትዮምሉ ይርከቡ። ማንቸስተር ሲቲ ንኮኸብ ተጻዋታይ ባርሴሎና ዝኾነ ሊዮነል መሲ ንምፍራም ይዳለዉ ከም ዘለዉ ያሁ ስፖርት ፍራንስ ጸብጺባ። 300 ሚልዮን ዩሮ ናይ መውፅኢ ቆፊ ወይ ከዓ ሪሊዝ ክሎዝ ዘለዎ መሲ ማንቸስተር ሲቲ ከዓ ክትከፍሎ ድልውቲ ምህላዋ እቲ መርበብ ሓበሬታ ብተወሳኺ ትገልጽ። ሓቅነቱ ምስ ግዜ ዝረአ ኮይኑ፣ ምናልባት ግን መሲ ክሳብ ሕጂ ነቲ ከመሓይሾ ዝተሰማምዐ ኮንትራቱ ክታሙ ስለ ዘየንበረሉ ካብኡ ዝተበገሰ ግምታዊ ጸብጻብ ክኸውን ይኽእል እዩ። ወኪል ስካይ ስፖርት ኣብ ስጳኛ ጌለን በላጋ ኣብ ትዊተር ኣብ ዝጸሓፎ፣ መሲ ድሮ ኮንትራቱ ከመሓይሽ ተሰማሚዑ እዩ፣ ፌርምኡ እውን ከንብረሉ እዩ ክብል ከም ዝጸሓፈ ይፍለጥ። ማንቸስተር ሲቲ ምህዳን ኣሌክስ ሳንቸስ ክሳብ ናይ መሰጋገሪ መስኮት ዝዕጾ ከም ዝቕጽልዎ ብምፍላጥ፣ ሕጂ ከኣ ሓድሽ 70 ሚልዮን ፓውንድ ቢድ ክገብሩ ተዳልዮም ከም ዘለዉ ዘ ዴይሊ ሚረር ጸብጺባ። ኣርሰናል ክሳብ ሕጂ ንዝኾነ ምዝራብ ቅሩባት ከም ዘይኮኑ ብምፍላጥ፣ ንዓመታ ብናጻ ክሰድዎ ከም ዝመርጹ ይፍለጥ። ብኣንጻሩ ከኣ ፔፕ ጓርዲዮላ ክፈርሞ ኣመና ኣንቂዱ ስለ ዘሎ፣ እዚ ሓድሽ ቀረብ ገንዘብ ንቦርድ ኣርሰናል ሓሳቦም ክቕይሩ ክገብሮም ተስፋ ገይሩ ይርከብ። ኣትለቲኮ ማድሪድ ብ55 ሚልዮን ዩሮ ንዲያጎ ኮስታ ክትገዝኦ ምስ ቸልሲ ከም ዝተሰማምዐት ንኦንዳ ሴሮ ብምጥቃስ ኤኤስ ጸብጺባ። ኮስታ ናብ ቸልሲ ምምላስ ብምሕንጋድ ኣብ ዓዱ ብራዚል ዝርከብ ኮይኑ፣ ብዘይካ ናብ ኣትለቲኮ ማድሪድ ናብ ካልእ ክፍርም ድልየት ከም ዘይብሉ ከም ዝሓበረ ይፍለጥ። ናይ መጀመርያ 45 ሚልዮን ዩሮን 10 ሚልዮን ዩሮን ከኣ ተወሳኺ ከከም ኩነታቱ ዝኽፈል ኮይኑ፣ ተሪፉ ዝርከብ ቸልሲን ኣትለቲኮ ማድሪድን ዘለወን ፍልልያት ፈቲሐን ነቲ ውዕል ክፍርማሉ ጥራይ እዩ። ሪያል ማድሪድ ንሓድሽ ዝቕልቀል ዘሎ ኮኸብ ተጻዋታይ ኮንትራቱ ክሳብ 2023 ብምምሕያሽን ደሞዙ ብምውሳኽን ክትክሕሶ ከም ዝተበገሰት ማርካ ጸብጺባ። ብዘይክኡ እውን ናይ ምውጻእ ቆፉ ወይ ከዓ ሪሊዝ ክሎዝ ናብ 500 ሚልዮን ዩሮ ክብ ከተብሎ ምዃና ተሓቢሩ። ኣርሰናል ከም ትግደሰሉ ዝፍለጥ ኣሰንስዮ፣ ማድሪድ ዝኾነ ዝመጽእ ፈተነታት ንምድሓን 4.5 ሚልዮን ዩሮ ንዓመት ከእቱ ዘኽእሎ ደሞዝ ክትከፍሎ ተዓጢቓ ትርከብ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ ዜናታት ምስጋር ተጻወትቲ ዝመስል ነይሩ። ሰላም ንኹልና።